ሰላም ኣሕዋት፣ ከም ኣብዛ ናይ ማት FMN ክላስ እምበኣር ከመይ ጌርና ኮንቨርት ንገብር ካብ ፍራክሽን ናብ ፐርሰንታጅ፣ ከምኡውን ካብ ፐርሰንታጅ ናብ ፍራክሽን ክንዕዘብ ኢና። እዚ እንታይ ማለት እዩ እንድሕር ርኢናዮ፣ ብመጀመርታ ሓንቲ ኣብነት ንፅሓፍ። 25 ሚእታዊት፣ ይቕሬታ፣ 25 ሚእታዊት። እዚኣ ናብ ፍራክሽን ክንቀይራ እንድሕር ደሊና፣ ብርግፅ ኣቐዲምና ኣብ ዝሓለፈ ክላስ ዝረኣናዮ 25 ሚእታዊት ማለት 25 ኣብ ርእሲ 100 ማለት እዩ። እዚ ከመይ ጌርና ኢና ናብ ፍራክሽን ማለት ፍራክሽን ሓደ ክሳብ መወዳእታ ክነብፅሖ ኣለና። ባይ ዘ ወይ 25 ኣብ ርእሲ 100 ማለት ኦሬዲ ፍራክሽን እዩ፣ ግን ክጠፋእ ዝኽእል ፍራክሽን እዩ። ሕጂ እንታይ ማለት እዩ? ዝተመቕሎ ንሓሙሽተ ክንገብር ኢና ብክልቲኡ። ምክንያቱ 25 ንሓሙሽተ ክኸይድ ይኽእል እዩ፣ 100 እውን ንሓሙሽተ ክኸይድ ይኽእል እዩ። እምበኣር 25 ንሓሙሽተ እንድሕር መቒልዎ እንታይ ይበና ኣሎ? ሓሙሽተ ክበና እዩ። 100 ንሓሙሽተ እንድሕር መቒልዎ 20 ክበና እዩ። ሕጂ እውን ተገምጢልና ብሓሙሽተ ክነጣፍእ ንኽእል ኢና። ስለዚ እዚ ብሓሙሽተ እንድሕር ኣጣፊእናዮ ሓሙሽተ ሓደ ክበና እዩ። ብሓሙሽተ ተጣፊእናዮ ኣርባዕተ ክበና እዩ። እምበኣር 25 ሚእታዊት ማለት ሓደ ብርእሲ ኣርባዕተ ማለት እዩ። ኦኬ፣ እንድሕር ደኣ ንሱ ርኢና 35 ሚእታዊት ከ ደኣ ክንደይ ብፍራክሽን? እዚ እምበኣር ዳይሬክት ዝረኣናዮ 35 ኣብ ርእሲ 100 ማለት እዩ ኢልና ነርና። እዚ እቲ ሾርት ሜቶድ እያ ባይ ዘ ወይ። ቀንዲ ተገዳሲ ንዓና ግን እቲ ሾርት ሜቶድ እዩ፣ ምክንያቱ ዕላማና ብምሉእ ግዜ ምቑጣብ እዩ። ስለዚ 35 ብሓሙሽተ ክነጣፍኦ ንኽእል ኢና፣ ምክንያቱ 100 ኩሉ ግዜ ብሓሙሽተ ስለ ዝጠፋእ። 35 ብሓሙሽተ ክነጣፍኦ ከለና ክንደይ ክበና እዩ? ሸውዓተ ክበና እዩ። ደነመራተር ታሕተዋይ ቁፅሪ ከዓኒ ብ100 ብሓሙሽተ 20 ክበና እዩ። እምበኣር እታ ናይ መወዳእታ ቁፅሪ ሸውዓተ ብርእሲ 20 እያ፣ ንሳ ከዓኒ 35 ሚእታዊት። እዚ እንታይ ማለት እዩ ክንሪኦ ከለና? ባይ ዘ ወይ እንድሕር ደኣ 20 ሕንፃፅ ኣሊና፣ ባይ ዘ ወይ ክንሪኦ ከለና እቲ ሸውዓተ ብርእሲ 20 ሲ 30 ሚእታዊት ናይ 20 እዩ፣ 35 ሚእታዊት ናይ 20 እዩ ክብለና ከሎ፣ ኣብዚ 20 ነጥብታት ኣለዋና ከምዚ ንሪኦ ዘለና። እንድሕር ንኣብነት ኣብዚ ሓደ ብርእሲ 20 ኢልና፣ ኣብዚ ክልተ ኣብ ርእሲ 20 ክንብል ኢና፣ ኣብዚ ሰለስተ ብርእሲ 20፣ ኣርባዕተ ብርእሲ 20፣ ሓሙሽተ ብርእሲ 20 ኤክሰትራ ኢልና ብሓደ እዋን ሸውዓተ ኣብ ርእሲ 20 ክንበፅሕ ኢና። ኣብ ሓደ እዋን ከዓኒ 20 ኣብ ርእሲ 20 ክንበፅሕ ኢና። እዚ እቲ ፉል ፐርሰንት እዩ፣ 100 ፐርሰንት። ኣብዚ ከዓኒ እቲ 35 ሚእታዊት ማለት እዩ። ብከምዚ ኣገባብ እውን ክንሪኦ ንኽእል ኢና። ብዙሕ ዓይነት ኣገባብ ኣገላልፃ ኣለዎ ባይ ዘ ወይ። እቲ ናይ ሊነር ላይን ክንሪኦ ከለና ግን ብከምዚ ኣገባብ ክንሪኦ ክንገልፆ ንኽእል ኢና። ቀፂልና እንድሕር ርኢናዮ 45 ሚእታዊት ክንብል ንኽእል ኢና። እሱ ናብ ፍራክሽን ክንቀይሮ ከለና ከዓኒ 45 ኣብ ርእሲ 100 ንብል። እምበኣር 45 ብሓሙሽተ ክነጣፋእ ንፍትን ኢና። ንሱ ከ እንታይ ማለት እዩ? ትሽዓተ ክበና እዩ። 100 ብሓሙሽተ ከዓ 20 ኢልና ነርና። ትሽዓተ ኣብ ርእሲ 20 ክበና እዩ። እዚኣ ከዓ እታ ናይ መወዳእታ ዘይትጣፋእ ፍራክሽን እያ። ኦኬ፣ እዚ ርኢና ኣለና። ንሕና ሕጂ ናበይ ክንከይድ ኢና? ዳይሬክትሊ ከመይ ጌርና ካብ ፍራክሽን ናብ ፐርሰንታጅ ንኸይድ? ንኣብነት ሰለስተ ኣብ ርእሲ ኣርባዕተ ከመይ ጌርና ኢና ናብ ፐርሰንታጅ ንኸይድ? ኦኬ፣ ብርግፅ እንታይ ንርኢ? ኢኪቫለንስ ዝበሃል ርኢና ነርና። እንታይ ይብል ነይረና ነይሩ? A ኣብ ርእሲ B ማዕረ እዩ ምስ C ኣብ ርእሲ X ይብለና ነይሩ። ስለዚ ናይ X ናምበር ክንረኽቦ ኣለና። እዝን እዝን ማዕረ ምዃኖም ክነረጋግፅ ይብለና ነይሩ። ሕጂ ዳርጋ ኣብኡ ተመርኪስና ኢና ክነምፅኦ፣ ምክንያቱ ሓደ ናምበር ንፈልጦ ኣለና። ኣብዚ እንታይ ንፈልጥ ኣለና? ናብ ፍራክሽን ክንቀይሮ እንድሕር ደሊና ኣብዚ ኩሉ ግዜ ኣብ ርእሲ 100 እዩ። ምክንያቱ ሚእታዊት ስለ ንብል ዘለና፣ A ወይ ድማ X ሚእታዊት ስለ ንብል ዘለና፣ X ሚእታዊት ማለት ከዓ X ኣብ ርእሲ 100 ማለት እዩ። ስለዚ እዚ ካብ ፈለጥና ንሕና እንታይ ክንገብር ኢና? ኣብ ርእሲ 100 ምዃኑ ፈሊጥና ኣለና። ስለዚ ኣብ መንጎ 4ን 100ን ዘሎ ፍልልይ ክንረኽቦ ኢና። ኣርባዕተስ ናብ 100 ንክበፅሕስ ክንደይ ናምበር እዩ ዘድልዮ? 25 የድልዮ። ስለዚ በዚ እውን 25 ዝረብሖ 25 ክንገብር ኢና። ምክንያቱ ናብ 100 ክንበፅሕ ኣርባዕተ ዝረብሖ 20፣ ንኣርባዕተ ናብ 100 ንክበፅሕ ብ25 ካብ ኣራባሕናዮ፣ ንሰለስተ ናብ 100 ክበፅሕ፣ ንሰለስተ ከዓኒ ብ25 ክነራብሖ ኣለና እቲ X ክንረኽቦ። እዚ ማለት ከዓኒ 25 ክበና እዩ። እዚ ኖ፣ ይቕሬታ፣ 75 እዩ ድበና። እዚ ማለት ከዓ እንታይ ማለት እዩ? እንድሕር ዳ ርኢናዮ ብፐርሰንቴጅ ኣፀሓሕፋ 75 ኣብ 100 እንድሕር መቒልናዮ 75 ሚእታዊት። ብመንፅር ደሲማል ክንሪኦ ከለና ከዓኒ ነታ ነጥቢ ዘላ ክልተ ግዜ ክንመልሳ ኢና፣ ምኽንያቱ ሚእታዊት ስለ ዝኾነ 0.75 ይበና ማለት እዩ። ኦኬ፣ ነታ ካልእ ናምበር ክንርኢ ኢና። ካልእ ኣብ ኤግዛምፕል ንኣብነት፣ ሚክስድ ናምበር ከይተረፈ ዋላ ምእተናል፣ ግን ዳሓንቲ ኮንሰፕት ናይዛ ክላስ፣ ፍራክሽን እና ፐርሰንታጅ፣ ካብ ፐርሰንታጅ እና ፍራክሽን ካብ ኮነ 5 ኣብ ርእሲ 9 ንበል። እዚ ከመይ ጌርና ኢና ንመልስ፣ ይቕሬታ፣ ምኽንያቱ 9 ደሲማል ናምበር ይኽበና። 20 ንበል። ሕጂ እንታይ ኢና ክንብል? ሚእታዊት ካብ ተዛረብና 20 ምስ ክንደይ ተራብሒ እዩ፣ 100 ድበና? 20 እምበኣር ምስ 5 ተራብሒ እዩ 100 ድበና። ኦኬ፣ ምስ 5 ተራቢሑ ካብ ኮነ ብላዕሊ እውን ከምኡ ክንገብር ኢና። ብታሕቲ ዝገበርናዮ ኩሉ ግዜ ብላዕሊ ከዓ ንገብሮ ኢና። እዚ እንታይ ማለት እዩ? 5 ዝረብሖ 5 እምበኣርከስ 25 ይበና ኣሎ። 25 ኣብ ርእሲ 100 ማለት ከዓ 25% ማለት እዩ። ቀፂልና ሳልሰይቲ ኣብነት እንድሕር ዳ ርኢና፣ 9 ዝረብሖ፣ ኣብ ርእሲ 10 ንበል። እምበኣር 10 ምስ ክንደይ ተራብሒ እዩ 100 ክበና ድኽእል? ኩሉ ግዜ እቲ መደብና እንታይ እንድሕር ኢልና ናብ 100 ብታሕቲ ምምፃእ እዩ። 10 ምስ ክንደይ ተራብሒ? ምስ ገዛ ርእሱ ምስ 10 ተራብሒ እዩ 100 ድበና። ስለዚ ብታሕቲ ዝገበርናዮ ብላዕሊ እውን ክንገብሮ ኢና። ዝረብሖ 10። ቀፂልና በዚ 10 ዝረብሖ 10 እንድሕር ደኣ 100 ሂብና፣ 9 ዝረብሖ 10 እምበኣር 90 ክበና እዩ። በዚ 90 ኣብ ርእሲ 100 ማለት ከዓ 90% ማለት እዩ። እምበኣርከስ ኣዝዩ ቀሊል ኮንሰፕት ባይ ዘ ወይ፣ ግን ክንሪኦ ዝነበረና ነገር እዩ። ከመይ ጌርና ካብ ፐርሰንቴጅ ናብ ፍራክሽን፣ ካብ ፍራክሽን ናብ ፐርሰንቴጅ ክንቅይር ኢና ኣለና ማለት እዩ።